እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ስነዳን ዕቀባን ዘተኮረ ክኸውን እዩ። ከም ጥበብ ኣገዳስነቱ ኣብ ሃገርን ረቂቕ ክብርታትን ኣብ ምስግጋር፣ ብዓቢኡ ድማ መንነት ኣብ ምዕቃብ ዝህልዎ ኣስተዋጽኦ ምርኩስ ክንገብር ኢና። ኣብዚ ኣብ ስቱድዮና ድማ ሓደ ካብቶም ግዱሳትን ዓቀብትን ነዊሕ ዓመታት ድማ ዝሰርሓሉ ጋሻ ዓዲመ ኣለኹ። ጋሻና ደብረጽዮን ዮሴፍ እዩ። ኣቶ ደብረጽዮን ዮሴፍ ልዕሊ 51 ዓመታት ኣብዚ ሞያ እዚ ክነጥፍ ጸኒሑ እዩ። ዝተፈላለዩ ጽሑፋት፣ መጽሓፍቲ፣ መጽሔታት፣ ጋዜጣታት፣ ብሮሸራት፣ ከምኡ ድማ ናይ ድምጽን ስእልን ቪድዮታት ብምዕቃብ ዝሰርሐ እዩ። ኣብ ዕላሉ ነዊሕ ተመክሮታት ኣለዎ። እቲ ተመክሮታቱ ድማ ብዙሕ ስእልታት ናይ ሃገር ከርእየና እዩ። ምክትታልኩም ዕድም። ኣዝየ የመስግነካ ኣቶ ደብረጽዮን። ከም ዝፍለጥ፣ ነዊሕ ዓመታት እውን ከም ዝረኣናዮ፣ ኣብ ቅድመይ እውን ከም ዘሎ ስራሓት፣ ዳርጋ ብዙሕ፣ ሓደ ክልተ ሰለስተ ገዛውቲ ዝኸውን ናይ ሰውራ ኤርትራ ጥራሕ ሓደ ሓሙሽተ ሽዱሽተ ባልጃታት ኣኪብካ፣ ጠቓሚ ዝኾነ ንሃገር ሰነዳት ኣብ በብእዋኑን ንዝምልከቶ ኣካልን ኣቕሪብካ ኢኻ እሞ፣ እስከ ብመሰረቱ ከም ኣተሓሳስባ ክንርድኦ ምእንቲ፣ እንታይ እዩ ጠቕሚ ጥንታውያን መጽሓፍቲ ይኹን ወይ ድማ ዝገደሙ ሰነዳት፣ ውዕላትን ካልእን እንታይ እዮም ዝጠቕሙና? ጽቡቕ። መጀመርታ እቲ ንእሽቶይ ስራሕ ኢለ ንሃገራውነት ስምዒት ሓዲርኒ ዝተበገስኩሉ ልዕሊ 50 ዓመት ገብር ቁም ነገር ቆጺርኩም ኣብዚ ሚኒስትሪ ዜና ንዓይ ክብሪ ሂብኩም ከምዚ ምግባርኩም ምስጋናይ ወሰን የብሉን። ብጣዕሚ የመስግን። ካብዚ ተመርኪሰ እቲ ሕቶ ዝመጸኒ ድማ እንታይ ክምልስ ይኽእል? ታሪኽ ናይ ወዲ ሰብ እንተተኻኢሉ ካብ መሰረቱ መበቆሉ ታሪኹ ክዕቀበሉ ዝኽእል፣ ክፍልፍለሉ ዝኽእል፣ ክብርብረሉ ዝኽእል እንተ ደኣ ረኺቡ፣ ነዞም መዛግብቲ እዚኦም ሃሰስ ንምባል እዩ። እቲ ኣነ ክጅምሮ ከለኹ መጀመርታ ካብ ምንታይ ይጅምሮ? ኣጋጣሚ ኮይኑ ኣብ ሓደ፣ ኣብ ስደት ኣብ ዝነበርኩሉ ግዜ ኣብ 1972 ምስ ገለ ኢትዮጵያውያን ሓደ ዝርርብ እገብር እሞ ብዛዕባ ሰውራ ኤርትራ ወይ ከዓ ብዛዕባ ሃገረ ኤርትራ ኣርእስቲ ነልዕል። እዚ ኣርእስቲ እዚ እንታይ ይብለኒ? እዚ ሰብኣይ ማለት እዩ። እዚ ወዲ፣ እንታይ ኢኻ ትብል ዘለኻ? ኣበይ ደላ ኤርትራ እያ? ታሪኽ እውን እኮ ደይብላ ኢሉ ንእሽተይ ቁስለይ ይጎድኣኒ ማለት እዩ። ካብዚ ጠብላሕታት እዚ ሕጂ ኣነ ድኹም ነጥቢ ናተይ ከም ምዃኑ ዓው ኢለ ክምልሸሉን ክካትዖን ብዘይምኽኣለይ ኣብቲ እዋንቲ ንዓይ እንታይ ዓዲሙኒ? ድህሰሳ ክገብር፣ መዛግብተይ ክርኢ። እፈልጥ ነይረ፣ ኣብዚ ኢጣልያ ኣብ 1971 ኣብ ዝነበርኩሉ ኩሉ ዶኩመንቲ ብዛዕባ ኤርትራ ኣብ ኢጣልያ ከም ዘሎ እፈልጥ ነይረ። በዚ ምኽንያት ካብዚ ይብገስ ማለት እዩ። ነቲ ድህሰሳ ክእክብ። እሱ ኸዓ ነቲ ሃገር ጠቓሚ ዝኾነ ስንቂ እሱ ክኸውን። ኸዓ ኣብ መወዳእታ እቲ ዝረኸብክዎ ማለት እዩ። እቲ ክእክቦ ከለኹ መጀመርታ ንዓይ ድርዒት ሓይሊ ፖለቲካ ኣግቢርኒ። ምስቲ ዓረምሸሻዊ ምዕባለ ዝኸይድ ነበረ ሰውራ ኤርትራ፣ ንዓይ ከኣ ኣብኡ ተወዲበ እቲ ዝህበኒ ዝነበረ መሰረት ንቕሓት ናይቲ ሕብረተሰብ ንዓይ እውን ሓደ ሓያል ሃገራዊ ገይሩኒ። በዚ ምኽንያት እቲ ዝገብሮ ዝነበርኩ ብዙሕ ተሓጊዘ። ንዓይ ብመሰረቱ ንቕሓተይ ክድልብ፣ ካልኣይ ከኣኒ ሃገረይ እጠቅም እዩ ኢለ ድማኒ ኣብቲ ኣገዳሲ መዘግብቲ ጸኒሕና ክንሪኦ ንኽእል። ኣትየ እውን ንብዙሕ ኣበርክቶ ኣብዚ ሃገር ጠቒሙ፣ ኣገልጊሉ። ተጠቒሙ፣ እወ። ጽቡቕ። እታ ናይ መጀመርያ ርኽበት እስከ ምናልባት ክንደይ ረኺብካ? ከም ዝፍለጥ ኣብ ቶሪኖ ኢኻ ነርካ። ቶሪኖ ኸኣ ከም እቶም ዝበዝሑ መራሕቲ ዝነበሩዋ ናይ ንግስነት ከተማ ምዃና እዩ ዝጥቀስ። እሞ መጀመርያ ዝረኸብካዮ እንታይ ነይረን? እቲ ብዙሕ ብኣረጊት መጽሓፍቲ ዝበሃል ወይ ድማ ዝገደመ ድርሳን ድብልዎ ከመይ ጌርካ ኢኻ ክትፈልዮ ጀሚርካ? ኣብ ኣተኣኻኽባኻ ኸ ዝተኸተልካዮ ኣገባብ እንታይ ነይሩ? ጽቡቕ። ኣነ ሓፈሻዊ መጀመርታ ሓንቲ ነገር እንታይ ነይሩ? ንጉሳዊ ቤተሰብ ጥልያን መበቆሉ ኣብ ቶሪኖ እዩ ወይ ዓዱ። በዚ መሰረት እቲ ንመግዛእቲ ኤርትራ ዘዋፈረ ሓይሊ ዝበሃል ብፖለቲካዊ ዓይነት ክትሪኦ ከለኻ ካብ ቶሪኖ እዩ ነይሩ ምንጩ፣ እቲ ሓይሊ ምንጪ ናቱ። እዚኦም ኩሎም ሕጂ በብእዋኑ ዝጥቀሱ ዝነበሩ ቀንዲ እቶም ለኣኽቲ ወይ እቶም ኣዋፈርቲ ደቂ ቶሪኖ ወይ ድማ ንጉሳዊ ቤተሰብ እዮም ነይሮም። ስለዚ ነዚ ኣምር ብምግባር ንዓይ ንኤርትራ ይጠቅም እዩ ብምባል ካብዚ እየ ድብገስ። እዚ ጥራሕ ደይኮነ ድማኒ ኣብቲ እዋንቲ ኣብ 1976 ካብቲ ዝእክቦ ዝነበርኩ ጽሑፋት 25 መጽሓፍቲ ንሜዳ ልኢኸ ማለት እዩ። እዚ ካብ 1885፣ 87 ስጋብ 90 ዘጠቓልል ማለት እዩ። ንምንታይ እዩ ዘጠቓልል? እዚ ከዓኒ ኩሉ ታሪኽ ሓዘር ብዛዕባ ኤርትራ እዩ ዝዛረብ ወይ ዝዝረብ። ኣብ ብዙሕ ኣጋጣሚታት ብፍላይ ከኣ ኣብ ዝኽሪ 40 ዓመት ናይ ቦሎኛ ኣብ ዝተራኸብናሉ እዋን እውን እቲ ኣኼባ ናይ ፓቪያ ዝነበረሉ ንባዕልኻ እውን እዚ ሃገራዊ ማሕበር ኮንፈደሬሽን ሰራሕተኛታት ኤርትራ ነብሱ መሓሮ ተኸስተ ባይረ ኣባ ዝገብሮ ዝነበረ ውዳቤታት እውን ኣብኡ እውን ኣዝዩ ብዙሕ ዝኾነ መጽሓፍቲ ኢኻ ኣበርኪትካ ነርካ። እሞ እተን ፈለማ ናብ ሜዳ ዝኸዳ ስራሓት ካብቲ ትሰርሓሉ ዝነበርካ ኢኻ ትረኽቦ ነርካ። ኣብኡ ከኣ ኣብ ቤት መሸጣ ዝተፈላለየ መጽሓፍቲ ነይሩ። እስከ እተን ድመሰጣኻ ፈለማ እንታይ ነይረን? ጽቡቕ። እዚ እቲአን ንዓይ ድመሰጣኒ ቀንዲ ቀንዲ ታሪኽ ኤርትራ ስለ ዝዝረብ ነበረ እዩ። እዚ ታሪኽ ኤርትራ እዚ ኣገዳስነት ኣለዎ። ምኽንያቱ ሲ ከመይ ጌራ መበቆል ናይ ኤርትራ፣ ናይ ሕብረተሰብ ኤርትራ፣ ፖለቲካዊ ኩነታት ናይ ኤርትራ ኣብቲ እዋንቲ እቲ ትሕዝቶ ናይቲ ጽሑፋት እዚ እዩ ዝመስል ነይሩ። በዚ መሰረት ከኣ ኣነ ነዚ መጻሕፍቲ እዚ ክሰዶ ንመጀመርታ ግዜ ኣብ ሃኮሰኤ ደይኮንኩስ ማሕበር ሰራሕተኛታት። እወ፣ እዚ ድሕሪ ናጽነት ኢኻ እዚ ናይ ሃኮሰኤ ሂብካዮም። እቲ ቀደም ግን ንሜዳ ኢኻ ሰዲድካ። እወ፣ ን25 መጻሕፍቲ ኣነ ንሜዳ እየ ሰዲደ። 76 እዩ እሱ። 76። ብድሕሪኡ ኣብ ዝተፈላለየ ቤት ጽሕፈታት ኣብዚ እዚኦም ናይ ኣርክዴኮ፣ ከምኡ እውን ምምሕዳር ከተማ ምስ ጌታቸው፣ መን እዩ ሽሙ? ጌታቸው መርሃጽዮን። መርሃጽዮን፣ ጂኦሜትራ። ጂኦሜትራ። ንሱ እውን መጽሓፍቲ ኣረኪበዮ። ንሓፈሻዊ፣ ንቴክኒካዊ ይኹን ፖለቲካዊ ትሕዝቶ ዘለዎ ምምሕዳራዊ ንዕኡ ከምኡ ደኣ መሰለ መጽሓፍቲ ኣረኪበዮ ማለት እዩ። እወ፣ እዚ ናይ ሕጂ፣ ፈርዲናንድ እዚ ማርቲ። ናይ ሕጂ። ናይ ቅድም ክመልሰካ፣ ንኣብነት እዛ መጽሓፍ እዚኣ ካበይ ረኺብካያ? ኣብ ብዙሕ ኣጋጣሚታት ኣብ ታሪኽ ከም ንረኽቦ፣ ጥልያን ናብ ኤርትራ ምስ መጸ፣ ህዝቢ ኤርትራ ኣዝዩ ስልጡን፣ ብስርዓት ዝነባበር፣ ሕጊ እንዳባ ዘለዎ ምዃኑ ምስ ፈለጠ፣ ነቲ ዝነበሮ ስርዓት ከም ዘለዎ ከም ዝገደፎ፣ ምናልባት ኣብ 1950 ንቀዳማይ ዲግሪ ናብ ቶሮንቶ ዝኸዱ ኤርትራዊ እውን ብዛዕባ እዚ ተዘሪቦም ነይሮም እዮም። ስለዚ እዚ መጽሓፍ እዚ እውን ነቲ ናይ ኣብ ኤርትራ ዝነበረ ሕጊ እውን ኣቑሞም ነይሮም እዮም ጥልያን። ሕጂ ነዚ ይመርኩስ እዩ። ነዚኣ እውን ንባዕላ እታ ብዛዕባ እቲ ሕጊ እንዳባ። ሕጊ እንዳባ ዝጸሓፍዎ እዩ። ኤግዛክትሊ። ስለዚ ምምሕዳር ብ1952 እዚኣ ጽሒፎማ። እወ። ምኽንያቱ ሲ ኣሎና ብዛዕባ ነዚ ክትሓስብ እንድሕር ኾንካ፣ ጥልያን ኣብ 1996፣ ኖ፣ 1896 ዝተኻየደ ኲናት ተሳዒሩ መጺኡ ጥልያን። ስለምንታይ ተሳዒሩ ኢሉ ሓደ ካብቲ ሕቶ ኣብ ዝተፈላለየ መዛግብቲ ዝርከብ፣ ኤርትራውያን ብግቡእ ኣይሓዞምኒ፣ ብምልካዊ መልክዕ ሒዝዎም። ሓደ። ካልኣይ፣ ኣብ 35 ናይ ኲናት ምስ ኢትዮጵያ ዝካየዶ፣ እሱ እውን ንባዕሉ ሓደ ጽልዋ ነይርዎ። ምኽንያቱ ሲ ኣተሓሕዛ ናይ ኤርትራውያን ብግቡእ ብዘይምሓዞም። ስለዚ ኣየናይ እዩ ድኹም ነጥቢ ናህና ካብ ድብል ዘተ ይመጽእ እሞ፣ ንሕናሲ እዞም ሕብረተሰብ እዚኦም ብሕጊ ናቶም ዝምርሑ እዮም። ናቶም ሕጊ ኣለዎም። ስለዚ ነዚ ሕጊ ናቶም እንተ ደኣ ደቂስና ንዕኡ ጸቒጥና ብናህና ክሰርሖ ተኾይኖም ካብ ጠቕሙ ጉድኣቱ በዝሕ ድብል ገምጋም ገይሮም እዮም ንሳቶም። ነዚኣ ሕጊ እንዳባ ጽሒፎም ብኸመይ ክልቲኡ ሕግታት ተወሃሃይዱ ክሰርሕ ንድብል ነዚኣ ሕጊ እንዳባ ኣቒሞም ማለት እዩ። ኣቒሞማ። እወ፣ ኣፍልጦ እውን ሂቦማ። እወ። ክመልሰካ ንድሕሪት፣ ጥልያን ክኣቱ ከሎ ምናልባት ጁዘፔ ሳፔቶ ብዓሰብ ኮይኑ ኣትዩ፣ ድሕሪኡ ነቲ ከባቢ እንዳስፋሕፍሐ ከም ዝመጸ እዩ ዝፍለጥ። ብከባቢ ዓሰብ መሬት ተኻርዩ። ግን ከኣ ንዕኡ ዘጽንዓሉ ነቲ ናብኡ ድመርሖ እውን ከም ዝነበረ ዝጠቅስ ዛንታ እውን ኣብዚ መጽሓፍቲ ኣሎ። ኤርትራ እንታይ ትመስል ዝብል እውን ኣሎ። ሕጂ ክዛረበላ ደልየ ዘለኹ ግን ናይ ቪቶሪዮ ቦቴጎ እዩ። መጽሓፍ እውን ኣላትና። እወ፣ ቪቶሪዮ ቦቴጎ ሓደ ካብቶም ዳህሰስቲ ኣብ 1887 ካብ ባጽዕ ንዓሰብ ብእግሩ ዝዳህሰሰ ሰብ እዩ። በዚ መሰረት ንሳቶም ሓደ ዳህሳሳይ ኮይኑ ኣፍልጦ ሂቦሞ፣ ብስሙ እውን ቤት ትምህርቲ ቦቴጎ ተጻሒፉ ነይሩ፣ ተጸዊዑ ነይሩ። ንዓና እውን ዓቢ ዶኩሜንቲ ገዲፍልና ኣሎ። ምኽንያቱስ እዚ ዶኩሜንቲ እዚ እቲ ድህሳስስ እንታይ ይመስል ንሕና ንመጽናዕቲ ጽባሕ ንግሆ ንጥቀመሉ እዩ። ናይ ብሓቂ ኣገዳሲ መጽሓፍ እዩ። ካብ ደሓር ብእግሩ እዩ ተጓዒዙ። ብእግሩ ወይ በግማል ከምኡ። በግማል ገይሩ እንዳበሉ ገለ። ብእግሩ እዩ፣ ኦፍ ኮርስ። እቲ ሂንትስ ብእግሩ እዩ። ሓንቲ ካብተን ጥንታውያን መጻሕፍቲ መዝገበ ቃላትና ኢልና ንጠቕሳ እውን ኣብዚ ምሳኻ ኣላ። ናይ ኮንተ ሮሲኒ። እወ፣ ሕጂ ናይ ኮንተ ሮሲኒ ከኣ ትሕዝቶኣ ብሓንሳብ ከም ዝረኣናዮ መዝገበ ቃላት እያ። እዛ መዝገበ ቃላት ኣፈታትሓ መጀመርያ ትግርኛ፣ ኣደማምጹ፣ ትርጉሙ ከኣ ብጥልያን ገይሩ እዩ ነቲ መጽናዕቲ ኣካይድዎ። ሓደ ትምህርቲ እዩ። ንሓደ ሕብረተሰብ ከተጽንዖ እንተኾንካ ቋንቋ ክትፈልጦ ኣለካ ዝብል እውን ትምህርቲ እዩ ነይሩ እሞ፣ እዛ መጽሓፍ እዚኣ ኣበይ ረኺብካያ? ትሕዝቶኣ ኣብቲ እዋን እቲ እንታይ ከ ኣገልጊላቶም ትብል? ገዛኢ ብሓፈሻ መእተዊ ኣብ ሶሳይቲ ወይ ከዓ ኣብቲ ሕብረተሰብ እንድሕር ክገብር ኮይኑ፣ ሓደ ካብቲ ጠብላሕታ ብቋንቋኡ ክዛረቦ፣ ብቋንቋኡ ባህሊ ክእክቦ፣ ነቲ ጠብላሕታታት ናቱ ከዓኒ ኣኪቡ በየናይ ይጥቀመሉ እዩ ድሓስብ። በዚ መሰረት ኣነ ርግጸኛ እየ እዚኣ መዝገበ ቃላት እዚኣ ብጣዕሚ ሃብታም ዝኾነት መዝገበ ቃላት ናይ 905 እያ። ሓሙሽተን ሽዱሽተን እያ። ሓሙሽተን ሽዱሽተን እያ ተሓቲማ። ስለዚ ኣገዳሲት ኣብቲ እዋን ከም ዝነበረት ርዱእ እዩ። እወ፣ እዚኣ እውን ኣላትካ ጽብቕቲ መጽሓፍ ኮይና ተሰማዓትኒ፣ ብጥልያንን ብትግርኛን እያ ደላ። እዚ እዚኣ ካፑቺኒ ኣብዚ እዋን እዚ 1905 ሓሙሽተን። እቲ ዘገርም ናይዛ መጽሓፍ እዚኣ እንታይ እዩ? ኩሉ እቲ ትንታኔ፣ ሳይንሳዊ ትንታኔ ብዛዕባ ኩሉ ክብለካ ከለኹ ወርሒ ከመይ ኢላ ክንደይ ርሕቀት ኣለዋ፣ ፀሓይ ከም ትዘውር፣ እዚኣ ሞንጎልፌራ ንመጀመርታ ግዜ እታ በራሪት፣ ነዚ ኩሉ ደዛርብ እሞ ብትግርኛ ኣብቲ እዋንቲ ጽሒፎም ክቐርቡ ምኽኣሎም፣ እዚኦም ሓደ ሓይሊ ናይ ኤርትራውያን ዝገልጽ ናተይ ርእይቶ፣ ሓደ ሓይሊ ናይ ኤርትራውያን ኣብ ሳን ፍራንቸስኮ ወይ ፍራንቸስካኒ ዝበሃሉ ከም ዝነበሩ እየ ዝፈልጥ። መን እዮም? ኦፍ ኮርስ ዝበጻሕክዎ መጽናዕቲ የለን እምበር፣ እዚ ክድህሰስ ዘለዎ እዩ። መን እዩ እዚ እዋን እዚ? መን እዩ ኣብዚ እዋን እዚስ ከምዚ ገይሩ ነቲ ጥልያን ተርጒሙ ኣብ ሕብረተሰብ ክቕይሮ ድኽእል ኢልካ መጽናዕቲ ምውሳድ ኣገዳሲ መስለኒ። ክሳብ ስነ ምግባር፣ ጽሬት፣ ንጽህና፣ ኣገባብን ኩሉ ኣብቲ ዘንበብኮ ከምኡ ትሕዝቶታት ኣለዋ እዛ መጽሓፍ። ኣዝያ ብልጽቲ እያ። ናብዛ መጽሓፍ እዚኣ ክንከይድ፣ ናብዛ ሰነድ እዚኣ። እዚኣ ሓንቲ ካብተን ቀዳሞት ደብዳቤታት ናብ ንግስቲ ዝለኣኹ ዝነበሩ ጽሑፋት እያ። እዚኣ ከዓኒ ካብ ስርሓታ ብ1896 እዩ። 86፣ ሶሪ። እዚኣ እንታይ እያ ትብል? ካብ ጀኖቫ ናብ ኤርትራ። ጁዘፔ ሳፔቶ መበቆሉ ጀነቬዘ እዩ፣ ዓዱ ማለት እዩ። ግን ንምንታይ እዩ ደገልግል ዘሎ? ኩሉ ግዜ ነቲ መንግስቲ እዩ ዘገልግል ዘሎ። ብዘየገድስ ግን እዛ መጽሓፍ እዚኣ በቶም ኣብቲ እዋን እቲ ዝነበሩ ናሽናል ቪፕ ኣገደስቲ ሰባት እንቋዕ ኣብቅዓና ኤርትራ መሓዝና እዩ እቲ ትርጉማ ብሓጺር ኣዘራርባ ነዚኣ ክገልጻ ከለኹ። በዚ መሰረት ነታ ንግስቲ ረጂና ኤለና ትበሃል እዚ መጽሓፍ እዚ ደብዳቤታት እዩ ነይሩ። ሓንቲ ንሕዱዳ መጽሓፍ ገይሮም ከዓ ሓቲሞም ኣዳልዮማ። ኣነ ዝረኸባ ልክዕ ከምዚኣ እያ። እዚ ካቨር ምድላው ከዓኒ ኣነ ዝያዳ ህይወት ክህልዋ ኢለ ዘዳለኽዎ እዩ ማለት እዩ። ዝገበራ። እወ፣ ትሕዝቶኣ እውን ብዙሕ ዝርዝራት እዩ ዘለዎ። ብዝኾነ ኣብዛ መጽሓፍ እውን ኣሎ ሓደ ታሪኽ ዝገርም። መዝሙር ናይ ኤርትራ ነይሩ። እወ፣ ናይ ኤርትራ መዝሙር ነይሩ። ሕራይ እስከ ከመይ እዩ ነይሩ? እስከ ቁሩብ ንተኸታተልትና እውን ሓጋዚ ዝኸውን። መዝሙር ናይ ኤርትራ ኣብቲ እዋንቲ ምስ ምንታይ የተኣሳስርዎ ንሳቶም? ኣደ መጽያትካላ፣ ኣዴኺ ትሓቕፈኪ መጽያትክላ ዝዓይነቱ ገይሮም እዮም ዝገልጽዎ። ሕጂ ንሶም ከም ገጸ በረኸት ጥልያን ገጸ በረኸት ናይ ኤርትራ ኮይኖምሲ፣ ኤርትራ ኸዓ ምስ ኣዲኣ ትሕቆፍ ኢሎም እዮም ዝገልጽዋ። ኣብ እቲ ኢማጅን፣ እወ፣ ኢማጅን ቀዳማይ ጠብላሕታ። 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 ብኸምዚ እዩ ተጻሒፉ ዘሎ። እውን ኣብኡ ሽዑ ዝርዝር ናይቲ ናእዳ፣ ናይቲ ወተሃደራዊ ስዕረት ናቶም፣ ነቲ ኩሉ ኩሉ የጠቓልል፣ ነቲ መዝሙር ብሓፈሻ። ናይ ቀደም መጽሓፍቲ ምእካብ እቲ ዝኸበደ ዝገብሮ እንታይ እዩ? ኣብ ዘይሓሰብካዮ ቦታ እዩ ዝርከብ። ሕጂ ቀጻሊ ኢኻ ትወፍር፣ ተጽንዕ ማለት እዩ። ካብ ደሞዝካ ዝበዝሐ ናብኡ ከተውዕሎ ኸኣ ከቢድ እዩ ነይሩ እሞ፣ እቲ ፈለማ እዋናት ዝነበረካ ብድሆታት እንታይ ነይሩ? ብጣዕሚ ጽቡቕ። እዚ ኣብቲ እዋንቲ ሓደ ኣብ ትሕቲ ሰራሕ ተቖጺርካ፣ እቲ ዓቐን ናይቲ ኣታዊኻ ወይ ንባዕሉስ ድሩት እዩ ነይሩ። በዚ መሰረት ኣይኣኽለካን እዩ። ናይ ኣጋጣሚ ኮይኑ ግን እታ ብዙሕ ምንጪ መጽሓፍቲ ዝረኸብኩላ፣ ኣነ ኣብ ሓደ ካምፓኒ ካርፓኖ ዝበሃል ቬርሙጥ ዘፍርዩ እየ ዝሰርሕ ነይረ። ኣብቲ ትሕቲ ገዝኦም፣ ብሓጺሩ ኣብቲ ናቶም ህንጻ፣ እዛ ሸያጢት መጽሓፍ ኣረጊት ኣብኡ ነይራ። በዚ መሰረት ንሳ ብዙሕ መጽሓፍቲ ናይ ኤርትራ ትህበኒ እሞኒ፣ ብሓደ እዋን ስጋብ 30 ዳህበትኒ ኣሎ። 30 መጽሓፍትን ሓደ 20 ገለን ዝኸውን እዚ ካርታ ጂኦግራፍ። እወ፣ ናይ ጂኦግራፊያዊ ካርታ ኤርትራ። ኣብቲ እዋን እቲ እወ ዝሃበትኒ ኣሎ። ነዚ ሕጂ ኣነ ብሓንሳብ ካሽ ክኸፍሎ ኣይክእልን ነይረ። በብቑሩብ ካብ ደሞዘይ እንዳገበሩ ንነዊሕ እዋን ዝቑረጽ ሓገዝ ገብሩለይ ነይሮም። መዓስ እዚ ጥራይ ብዛዕባ ሓገዝ እንድሕር ክትሰብ ኮንካ፣ ብፍላይ ናብ 80ታት ትመጽእ ከሎ፣ እቲ ስራሕ ኣገዳስነት ናቱ ስለ ዝተዓዘቡ ብጾተይ እውን መጽሓፍቲ ረኺቦም ይረክቡኒ ነይሮም፣ ይህቡኒ ነይሮም። እዚ እውን ንባዕሉስ ሓደ እጃም ነይርዎ እዩ። ተሳተፍነት ናቶምሲ ግድን ክጥቀስ ዘለዎ ኮይኑ ይስምዓኒ። ብኤርትራውያን ዝተደርሰ ጎኒ ጎኒ ናይዚ ብወጻእተኛታት ዝተኣከበ ሓበሬታ ብኤርትራውያን ዝተደርሰ እውን ብዙሕ ኣኪብካ። ካበይ ድጅምር እስከ? ኦኬ፣ ብኤርትራውያን ዝተደርሰ ብፍላይ ኣብቲ እዋንቲ ንሓደ የማነ ዝበሃል ንእሽተይ መጽሓፍ ጽሒፉ፣ እሳ ሓባሪት ንዓይ ኮይና ነዚኣ ይጅምሮ ማለት እዩ። ብድሕሪኡ እቲ ሓፈሻዊ ድሕሪ ሰውራ ወይ ከዓ ድሕሪ ናጽነት ዝመጸ መጽሓፍቲ፣ ቅድሚ ናጽነት ከዓ ኣብ ሰውራ ዘሎ ብምሉኡ መጽሓፍቲ፣ ብምሉኡ። ካብ ንሕናን ዕላማና። ኩሉ፣ ካብ ንሕና ዕላማናን ጀሚርካ ዝኾነ ነገር ከይጎደለኒ። ኣብ ኢጣልያ ትሕተም ዝነበረት ሓንቲ ሰውራና ትብል ብየማነ ገብረ መስቀልን ፍስሓጽዮን ጴጥሮስን ዝጀመርዋ ናይ 1978 እያ። ንእሽቶይ ካብኡ ይጅምር ማለት እዩ። ኩሉ እዩ። ኩሉ ኣሎ። ኩለን መጽሔታት በዓል ማሕታ፣ ፊተውራሪ፣ ፊተውራሪ፣ ማሕታ፣ ጩራ ጥዕና፣ ኩሉ፣ ሓርበኛ፣ ጩራ ጥዕና፣ ሳግም፣ ኩሉ። ሳግም፣ ኩሉ። እዚ ንባዕሉ ታሪኽ እዩ። ዓቢ፣ ተኣኪቡ ዓቢ ሰነድ ይኸውን ማለት እዩ። እወ። ካልእ ካብተን ድምስጣኒ ዝኣከብካየን ካልኣይ ኲናት ዓለም ኣብ ኩርናዕ ኤርትራ ትብል ኣብዚኣ እውን ሒዝካያ ኣለኻ። ኣብዘን መጻሕፍቲ ላዕለዎት ዘለዋ። እወ፣ እዚአን። እወ፣ ኣብታ ታሕተወይቲ ኤርትራ ናይ መን እያ፣ ኤርትራ መን እያ ዝብል እውን ኣዝዩ ሃብታም ዝኾነ ታሪኻት ኣሎ። ኣለዎ። እዚ መጽሓፍ እዚ ብሓፈሻ ኣብ ኤርትራ እንድየ ረኺበዮ። እወ። እዚ ኢልካ፣ እዚ ሓንቲ መጽሓፍ ኣብ ኤርትራ ረኸብኳ፣ እዚኣ እታ ኣገዳሲት። መን እዩ ኤርትራዊ ወይ ከዓ መን እዩ ኤርትራ? መን እያ ኤርትራ? እወ። ብፍላይ መን እያ ኤርትራዊ እያ ትብል። Chi è dell'Eritrea። ትርጉማ ከዓኒ መን እዩ ወዲ ኤርትራ ማለት እዩ። ሕጂ ኩሎም እቶም ኣብቲ ኤርትራ ንምህናጽ ዝተሳተፉ ዜጋታት ብዘየገድስ ሃገሮም፣ ዓሌቶም እሶም ይጠቕስዎም ኣብኡ። ካብ 1760 ይጅምር እቲ ጠቕሲ። ኣብዚ ሓደ ኣሜሪካዊ ኣሎ መስለኒ፣ ኣሜሪካዊ ድዩ እንግሊዛዊ? ሽሙ ሕጂ ቁሩብ ትለይ ረሲዐ ኣለኹ። ብዝኾነ ኮይኑ ካብኡ እያ ትጅምር እዛ መጽሓፍ እዚኣ። እዚኣ ሕትመታ ብ 1952 እያ። ኣብዚ ረኺበያ። ካልእ ፊልም ተሰርሐት ኣብ ፈረንሳ እውን ኣላ። ምናልባት ኣብዛ ዳሕረወይቲ መጽሓፍካ እውን ኣቕሪብካያ ኣለኻ። እዚ ሰብ እዚ ኣብ ኤርትራ ዝነበረ እዩ። ስዒድ ዓብደልራሒም እዩ ዝበሃል ከኣ። እወ፣ ስዒድ ዓብደልራሒም ንኤርትራ መዓስ መጺኡ መስለካ? 1837 ኣቢሉ መጺኡ። ድሕሪ ነዊሕ እዋን ኣብ ኤርትራ ምንባሩ፣ ምንጪ ቁጠባ ካብ የመን እዩ መጺኡ ንሱ። ኣጋጣሚ ኣብቲ እዋን እቲ ሃይማኖቱ እስራኤላዊ እዩ፣ ጁ እዩ፣ ጁ። እወ። ሕጂ ብሩር እዚ ሉል ሉል ባሕሪ። ካብ ቀይሕ ባሕሪ፣ ብፍላይ ከዓኒ ካብ በዓል ዳህላክ እዩ ዝእክብ ነይሩ። ንነዊሕ ዓመታት ኣኪቡ እንዳኸደ ከሎ ሓደ ቆልዓ ወሊዱ ነይሩ። እሱ ብሞት ይፈላለ ማለት እዩ። እቲ ዓቢ ሰብኣይ ብድሕሪኡ እዚ ወዱ ነዚ ሃብቲ ይርከቦ። ሃብቲ ኣቦኡ ሒዙ እንዳተጓዕዘ ከሎ መንግስቲ ጥልያን መግዛእቲ ይመጽእ 1885። ኣብ 905፣ 900 ገለን ምስ ኮነ መንግስቲ ጥልያን ብዛዕባ ሃብታም ሰብዚ ቆላሕታ ትገብር። እንታይ እዩ ከኣ እሱ? እሞ እዚ ሰብዚስ ክንድዚ ሃብቲ ካብ ሃለዎሲ ብዛዕባ ቀረጽ ከመይ ጌርና ነኽፍሎ ወይ ድማ ቀረጽ ክኸፍለሉ ኣለዎ። ሃብቲ ኣብ ኤርትራ ኣብ ሃገርና እዩ ተረኺቡ ዝብል ምስኦም ምፍሕፋሕ ይፈጥር። ካብዚ ክሃድም ሕጂ እቲ ምፍሕፋሕ ናቱ ናበይ ይኸይድ? ንፓሪስን ለንደን ይኸይድ ሰብኣይ። ኣብ ፓሪስን ለንደን ምስ ከደ ዓበይቲ ኣብቲ ሜይን ኣብቲ ቀንዲ። ጎደና፣ ኣብቲ ቀንዲ ጎደና ዓበይቲ ፓላሶታት ትገዝእ ኣብ ክልቲኡ ከተማ። ስለዚ እዚ ዓብዪ ወናኒ ሃብቲ ኮይኑ ማለት እዩ። እዚ ወዱ ሕጂ ነቲ ስራሕ ኣቦኡ እንዳቐጸለ ከሎ ኣብ ኣቴነ ግሪክ ተሰሚሙ ይመውት። ኣማውትኡ ኣይፍለጥን እዩ። እቲ ብምሉእ ሃብቲ ኣግዒዝዎ እዩ ኦረዲ ናብ ፈረንሳይ ዓዲ እንግሊዝኒ። ኣማውትኡ ዘይፍለጥ ሰብዚ ይመውት። ብዛዕባኡ 1937 ይመስለኒ። ሸውዓተን። ሓሙሽተን ኣቢሉ ተጀሚራ፣ ሸውዓተን ተወዲኣ። ሸውዓተን ተወዲኣ። ሓንቲ ምስጢራዊ ምንቅስቃስ ናይ ቀይሕ ባሕሪ ኢላ ዝገለጸት ብፈረንሳይ ሓንቲ ፊልም ተሰሪሓ ኣላ ማለት እዩ። እዋ፣ እዋ። እዚኣ ኣገዳሲት። ኣገዳሲት እያ። እንታይ እዩ ዝረኣየካ? ባጽዕ ሓንቲ ምንጪ ናይ ቁጠባዊ ወፍሪ ከም ዝነበረት፣ ዝተፈላለየ ምስግጋር ናይ ባንክታት ዓለም ከም ዝነበረት፣ ብዓብዩ ድማ ዝተፈላለዩ ካብ ዝተፈላለዩ ሃገራት መጺኦም እውን ከም ዝሰርሕሉ ተብርህ እያ። ካብ ኣገደስቲ ስራሕ ናትካ እውን ክንጠቅስ፣ መረብ ምላሽ መጀመርያ ቅድሚ ምትርጓማ መበቆላ ንስኻ ኢኻ ረኺብካያ፣ ንተርጓሙ ንስኻ ኢኻ ሂብካያ ነይርካ። እስከ ብዛዕባ እዚኣ እንታይ ንብል? እወ፣ ሕጂ ኣነ መረብ ምላሽ ትብል መጽሓፍ ቅድሚ ስደት ኣብ ኤርትራ ከለኹ ይፈልጥ ነይረ። ትሕዝቶኣ ኣይፈልጦን እየ ነይረ። ከምኡ ድብል ህንቲ ግን ይፈልጥ ነይረ። ኣብቲ ድህሰሳ ናተይ መጽሓፍቲ ዕድጊ ክዋፈር ከለኹ ሕጂ እዛ መረብ ምላሽ እዚኣ ይረኽባ ማለት እዩ። ሕጂ ብጣዕሚ ታሕጓስ ዝስምዓኒ፣ ነቶም ኣብኡ ዝነበሩ ኩሎም ብጾተይ ከኣኒ የርእዮም እዛ መጽሓፍ እዚኣ። ሕጂ ቪቶሪዮ ሮንካሊ መንግስተ ሰማይ ዋርሱ ኣብዚ እዋን እዚ ካባና ተፈልዩ ኣሎ። በሊሕ ወዲ፣ ናይ ብሓቂ ክልተ መጽሓፍቲ ጽሒፉ፣ ሳልሰይቲ እውን ተጻሒፋ ኣላ። ታሪኽ ኤርትራ፣ ታሪኽ ጥልያን ኣብ ኤርትራ ትብል። እዛ መረብ ምላሽ ከኣኒ ንሱ ወሲዱ ካባይ ትግርኛ ልውጣ ማለት እዩ። በዚ ምኽንያት ኣጋጣሚ ንሱ ብዓለም ስለ ዝተፈልየ ኣብዚ ቁሩብ ኣምጺኡ ነይሩ። ኣይቀጸሎን እቲ ምምጻእ። እታ ሕትመት ገዛ ግን፣ እታ ንዕኡ ዝሓተመት ገዛ ምሳይ ርክብ ስለ ዘለዋ፣ እታ መጽሓፍ ኣቨይላብሊቲ ብኣይ ወገን ክትመጽእ ከም ትኽእል፣ ናብዚ ሃገር እንድሕር እዛ ሃገር ኣድልይወቶስ ብዘይ ጸገም ክትሕተም ወይ እንደገና ጸገም የብሉን። ጽቡቕ። ሕራይ፣ እስከ ከምዚስ ትእክብ ኣለኻ፣ ነዊሕ ዓመታት እውን ሰሪሕካሉ። እዚ እንታይ ይጠቕመካ? ኩሉ ግዜ መወከሲ ህልወካ፣ ድሕረ ባይታ ትፈልጥ፣ ኪንዮ እቲ ገዛእቲ ዝጸሓፍዎ እውን ብደቀባት እውን ክቐርብ ከሎስ ሃብታም መወከሲ ኣለካ። ሕጂ እዚ ኣዝዩ ጠቓሚ እዩ። እዚ ከምዚ ዝኣመሰለ ስራሕ፣ ታሪኽ ድሕሪት ምልስ ኢልካ ካብ ሱሩን መሰረቱን ከተበግሶ ከዓ ኣዝዩ ጠቓሚ እዩ፣ ብፍላይ ንተመራመርቲ ታሪኽ። እሞ መንእሰያት ብዓቢኡ ከዓ እቶም ናይ ታሪኽ ምሁራት ዝበሃሉ እንታይ ክገብሩ ኣለዎም? ንስኻ በዚ ኣጋጣሚ እዚ ዘይትርስዖ ከምዚ ዓይነት ፍጻሜታት ኣምሊጥኒ ትብሎ እውን እንታይ ኣሎ እሞ፣ ካብኡስ እንታይ ኢና ክንመሃር ዝግብኣና? ብጣዕሚ ኣገዳሲ ሕቶ። ምኽንያቱ እንታይ መስለካ፣ ኣነ መጀመርታ መጽሓፍ፣ መጀመርታ እቲ ውልቀ ንቕሓተይ፣ ሃገራዊ ድርዒት ናተይ ከብስሎ ክኢለ። ብድሕሪ እዚ ግን ንሃገረ ኤርትራ፣ ንህዝቢ ኤርትራን ክጠቅም እዩ ኢለ ኣኪበዮ ዘለኹ። እዚ ክጠቅም ኢለ ኣኪበዮ ዘለኹ እንተ ደኣ ዓሚቑን ተተርጒሙን ንሕብረተሰብ ፈሊጡን እዩ ክጠቅም ዝኽእል እምበር፣ ወረቐት ኣብ ገዛይ ሒዘዮ ንዓይ ወላ ሓንቲ ትርጉም የብሉን። ሕብረተሰብ ግን በዚ ናይ ብሓቂ ኣብ ገለገለ ምስ መማህራን ይዛረብ እንድየ፣ እቲ ናቶም መወከሲ ዘሎ ኣብዚ እዋን እዚ ብጣዕሚ ድኻ ኮይኑ እየ ዝረኽቦ። ብጣዕሚ። በዚ ምኽንያት መማህራን ዝያዳ ክሕይሉ፣ ምእንቲ ነቲ ንኡስ ወለዶ ከመሓላልፉ። እዚ ክኸውን እንተኾይኑ ንመምሃራን ናይ ብሓቂ ባይታ ክፍጠረሎም ኣለዎ፣ ክምዕብሉን ክዓብዩን ኣለዎ። እዚ ሃገር እዚ ከምዚ ዓይነት ጸጋ ዘለዎ ዓለም ኣነ ይመስለንን ኤርትራ ጥራሕ እዩ። ምኽንያቱስ ኣብ ዓለም ንበይና ደሴት ናይ መሰል ሰብ ኮይና ዘላ ኤርትራ፣ ደሴት መሰል ሰብ ኮይና ዘላ ኤርትራ ናይ ብሓቂ ነዊሕ ጠሚቶም ክምዝምዝዎ፣ ክርድእዎን ከመሓላልፍዎን ነቲ ሕብረተሰብ ናይ ሃገር ኤርትራ ይምነ። ጽቡቕ። ከሲረ ትብሎ መጽሓፍቲ ደይረኸብክዎ ትብሎ ከለካ ዶ ክሳብ ሕጂ ሲ ከይክሰር ምእንቲ ድሕሪ ሕጂ እውን ክጽናዕ ስለ ዘሎ? እወ፣ እንታይ ዶ መሲሉካ፣ መጽሓፍቲ እቲ ኣነ ስጋብ ሕጂ ረኺበዮ ዘለኹ ሓንቲ ዕሽሪት ከማን ኣይከውንን እዩ፣ ዋላ ሓንቲ ሲሶ እውን ኣይከውንን እዩ። መጽሓፍቲ ረኺበ ክብል ኣይክእልን እየ ኣነ። ገለ ገለ ሓበሬታታት ረኺበ ጥራሕ እየ ድብል። ስለዚ ብዛዕባ ምድላይ፣ ብዛዕባ ድህሰሳ ስጋብ ሕጂ ኣብ ኩሉ መጽሓፍቲ ናይ ቶሪኖ እዘውር እየ ኣነ ስጋብ ሕጂ። ስጋብ ሕጂ ኸኣ እንተረኺበ ዕድግ እየ ማለት እዩ። ጽቡቕ። እሞ ኣብ መወዳእታ ካልእ ግዜ፣ ምኽንያቱ በብመጽሓፈን እውን ክንዛረበለን ተስፋ ክገብር እየ። ምኽንያቱ ብዙሕ እንድዩ፣ እዚ ገለ ቅምሶታት ኢና ኣምጺእና ዘለና። ግን ሎሚ ከም መዛዘሚ ናይ መወዳእታ ሕቶይ፣ ኣብዚ ምሳኻ ዘሎ መጽሓፍቲ ሕጂ ኣብ እጽዋት፣ ኣብ ኣግራብ፣ ኣብ ፍዮርታት፣ ኣብ ኩሉ ጸጋታት ልዕልን ትሕትን መሬት ዘሎ ባህርያዊ ጸጋታት፣ እንተላይ ንቱሪስት ክመርሕ ዝኽእል ሓባሪ ቦታታት፣ ኣብ ኤርትራ ካብ ቅድም ጀሚሮም ዝጸንሑ ከዋኽብቲ ወይ ድማ መራሕቲ ቀለስቲ ዝበሃሉ፣ ብዓቢኡ ድማ፣ እወ፣ ብዓቢኡ ድማ ካብቲ ሰውራ ኤርትራ ዝተጀመረሉ ኣትሒዙ ክሳብ ናጽነት ዝነበረ በብግዜኡ ነቲ መድረኽ ዘንጸባርቕ ትሕዝቶታት ኣለካ እሞ፣ ካልኦት እውን ከምዚ ዓይነት ተበግሶ ክገብሩ፣ እቲ ተበግሶ ኸኣ ናብ መጻኢ ወለዶ ምእንቲ ክሰጋገር፣ ብናትካ ናይ መወዳእታ ለበዋ ክንህብ ኢና። ካልእ ግን ምስኡ ማዕረ ማዕረ ነቲ ናይ ትርጉም ስራሕ ጌርካ ኸኣ ትሰርሓሉ እንታይ ኣሎ መደብ? ግርም። መጀመርታ እቲ ዓቢ ምዕጽኖት ድህበላ ከመሓላልፋ ዝደሊ እንታይ እዩ? ዝኾነ ይኹን ኣነ ክትርጉም እየ፣ ኣነ ክፈልጥ እየ፣ ኣነ ክዓሙቕ እየ ኢሉ ዝመጸኒ ማዕጾይ ክፉት ምዃኑ። ስለዚ ኣነ ከኣኒ ምስኡ ድልው ምዃኑ ክተሓባበር። ጽቡቕ። ብዛዕባ ዓቕሚ ናይ ምትርጓም ብቕዓተይ ግን ድኹም እዩ፣ ኣይክእልን እየ። ሳይንሳዊ ብቕዓት ከምኡ ብዙሕ የብለይን እዩ። ነዚ ምናልባሽ እዋ፣ ጽቡቕ። ብግልጺ ክዛረበሉ እፈቱ። እዋ፣ ጽቡቕ። እሞ ካብ ዘለኻዮ ክትብርትዕ፣ እዚ ድማ ኣብ መዓላ ክውዕል፣ ዝበዝሐ ኣካል ሕብረተሰብ በቲ ዝርድኦ ቋንቋ ተተርጒሙ ክበጽሕ ተስፋ ንገብር እሞ፣ ስለቲ ዘይሕለል ጻዕርኻን ኣበርክቶኻን ብስም ተኸታተልቲ መስግነካ፣ ንሓበሬታኻ ድማ የድንቕ። የቐንየልና። ካልእ ግዜ ክንራኸብ ከኣ ተስፋ ገብር። ደጊመ ብስም ተኸታተልትና ኣመስግነካ። ኣነ እውን ደጊመ የመስግን፣ ምኽንያቱ ነዚ ክቡር ዕድል ዝምሃብኩም ምስጋና ወሰን የብሉን። የቐንየለይ። ዝኸበርኩም ተኸታተልትና፣ ሎሚ ምስ ኣቶ ደብረጽዮን ዮሴፍ ብዛዕባ ዕቀባን ስነዳን መጽሓፍቲ ጥንታውያንን ዘመናውያንን ሰነዳት ኣተኪርና ዘካየድና ዕላል በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።